ኣነስ ሽግር ኣለኒ ምሽ ኣብ ገዛይ። ያ። ሓፍቲ ረኺቡ። ኣብርሃም። ሰላም ሰላም፣ ደሕና ዲኹም? ከመይ ትጸንሑ? ተመሊሰ መፅየ እኒኹ። ኣብ ናይ ሎማዓንቲ ቪድዮ ዝመፅእ ቪድዮታት ንዓኹም ምሳኹም ዝናነይን ደስ ዝብሉ ቪድዮታት ሒዘልኩም መፅየ ኣለኹ። ሓደሽቲ ቤተሰብ እንተሃሊኹም ነዚ ቻናል ኩልኩም ሰብስክራይብ ምግባር ከይትርስዑ ክቡራት ተዓዘብቲ። እስከ ንኺድ ናብቶም ቪድዮታትና ዘለዉ ክወስደኩም። እስከ ኣሕዋት ከም መጀመሪት ቪድዮና ክትኮን፣ እስኪ ብዛ ዘላ ቪድዮ ሪና ንመለስ። ግን ዓይንኻ ሓቢጡ ኣሎ። ንእሽተይ ክበኪ ስለ ዝጸንሐኹም ኣጆኹም። ከም ትጽቢት ዝኸፍእ ነገር የለን። ብዙሕ ሰብ ሕጂ ኣፍሪቃ ዘለዉ ጥዒምዎም እንድዩ ኮፍ ኢሎም ሓወልኦም እንዳበልዑ ይብለካ። ወላ ሓዊ ካብ ሰብ ክትጽበ ግን ሕሰቡ፣ ወላ ሓውኻ ይኹን። ከም ትጽቢት ሲ ዝኸፍእ ነገር የለን ኢለኩም ኣለኹ ኣነ። ንዓይ ኣብ ዓለም ዝኸፍአ ነገር እንታይ እዩ ኢሎም እንተዝሓቱኒ ምጽባይ ምበልኩ። ትጽቢት። በቃ ኣብ ዓለም ንዓይ ሲ ካብ ተመኩሮይ ካብ ዝበጺሐዮ ዘለኹ ዕድመ ኣብ ህይወት ብዙሕ ነገር ትርኢ ኢኻ። ከም ትጽቢት ዝኸፍእ ነገር የለን። በቃ ከም ትጽቢት ከም ምጽባይ ዝኸፍእ ነገር የለን። ሰብ ገንዘብ ንኽሕግዘካ ትጽበ፣ ምስ ተፈላሊኻዮ ዘለኻ ሰብ ንኽትራኸብ ትጽበ፣ ፕሮሰስ ንኽሰልጠካ ኮፍ ኢልካ ወረቐትካ ትጽበ፣ ሰብ ብገንዘብ ክሕግዘካ ሓወላ ትጽበ። ካብ ኩሉ ባዕልኻ ትፈትሖ ኣይኮነን። ባዕልኻ ትፈትሖ ጥዑም እዩ። ባዕልኻ ትስኢልካ ትዕርዮ ነገር ጥዑም እዩ። ትጽቢት ግን ባዕልኻ ኣይትፈትሖን ኢኻ። ቅድሚ ሓዳርን ድሕሪ ሓዳርን ከመይ ኣለኹ ተኾይኑ ከም ብሓድሽ ተሰሪሐ። ያ። ድሕሪ ሓዳር ሲ ሞር ሓላፍነታዊ ሰብ ትኸውን፣ ሞር ናይ ስራሕ ሰብ ትኸውን። እወ። ብፍላይ ከዓ እቲ ብጻይካ ምሳኻ ዘሎ ሲ ድሕሪ ዝድግፈካ ኮይኑ ሓዳር ጥዑም እምበር እዩ። እወ። ማራ ጽቡቕ። ካብቲ ዝሓሰብኩስ ንላዕሊ ከማን። እወ፣ ወረ ካፒ፣ ኣብኡ ከለኹ ሓደ ኣብዚኣ ምሳኣ ከማን ኣላ ትሕቶ ሞር ሓዳር ምስ ገበርኪ ኢኺ ነፊዕኪ። እወ። ከመይ እዩ እዚ ሓይልስ ካበይ እዩ ተሓቢኡ ድዩ ነይሩ ዋላስ ሽዑ ድዩ መፂኡ ዋላስ ግዜ እዩ ድቕይረካ ከመይ እዩ እዚ ኸ? እወ ግዜ እምበር ይቕይረካ ሄሬ። ያ። ስዲ ወዲ ሰበይቲ ኣፍካ እቶን መሲሉ ካልእ ሚያዳ እንታይ ትገብር? ድሁል፣ ድሁል። ሕጂ ንሕና ኣብዚ ከምዚ ዕና እንዳ ሓሰር ጽግዕ ኢልካ ገለ ኢና ንታሸም ነርና። ንስኹም ከ ኣብ ከመይ ኢኹም ጀሚርኩም? ኣነ ኣብ ገዛ መስተ እንዳሰተና። ኦ፣ ምስ፣ ዋ፣ ናትኩም ኢኻ ምዕቡል ሓሰር የብሉ፣ ገለ ይብሉ። ዋ፣ ዋ፣ ንሕና እውን እኮ ሓደ ገለ ተጸይቕና ኣለና እኮ ክንገብር ክንብል ኣይነበራ። እዋ፣ ኣያ ድራ። ኣይረድ እምበር እወ። ኣይረድ እምበር እወ። እወ። መገዲ እኮ ቆጥረካ ኸሊብ እዚ ከምዚ በረኻ ኣብዚ እወ፣ እወ፣ ንሱ ደኣ ወቲ ተፈጥሮና ቁሩብ ዕሽው ዝበለ ስለ ዝኾነ፣ ቀልቢ ስለ ዘይብሉ፣ እወ፣ ጽቡቕ ኣለኻ፣ ከምኡ ደኣ ኣይሰኣንን። ፎእ ባዕለ ገለ ሰተር ልመድዎ እንዶ። እወ። ሕጂ ኣብ ከምዚ እንታይ ክኸውን ዘለዎ? ልዕሊ ኩሉ ከም ደቂ ተባዕትዮ ክትኩንንዎ ዘለኩም፣ ወኩልና ብኡና ሓሊፍና። እንታይ ግን ትፍልልይ ኣብ ደቂ ተባዕትዮ፣ ክዕምፁ ዝደልዩ ደቂ ተባዕትዮ ኣለዉ፣ ጉልበቶም ተጠቒሞም። ንመን? ንደቂ ኣንስትዮ። ዋ፣ ይዕምፅዎ እንድዮም? እወ፣ ሕጂ፣ ይፈላለ። ሕጂ፣ ኣብዚ ፍቕሪ እንታይ እዩ ዝመስሎ ሰብ? ፍቕሪ ጥራይ ጾታዊ ርክብ ኣይኮነን። ከምዚ ትብሎ ዝነበርካ ከምኡ ኣይኮነን። መጀመርያ፣ ዕላል ዝበሃል ኣሎ። ተረዲካ? ቅድሚ ምፍጻም ዕላል ኣሎ። ድሕሪ ምፍጻም እውን ዕላል ኣሎ። ከመይ ነይሩ? ከመይ ክትብል ትኽእል ኢኻ። ገሊኦም ግን ከመይ ኢሉ ይወርደሎም? ከመይ ኢሉ ኸ ደስ ይብሎም? እዚ ሰቲኻ ገለ ምሽ ትበኣስ ናይ ንእስነት ንሕልካ ገለ። ዋ። እዚ ሓደጋ እዩ፣ ሰቲኻ ምስ ተባኢስካ ሰብ ቀቲልካ ሓደጋ እዩ እዚ። ካብቲ እስር ቤት ምውጻእ እንድሕር ተኾይኑ ነቲ ሓውኺ፣ this is ገበን። ሰብ ዝቐተለ ክወጽእ የብሉን፣ you know? ጓል ተሰነይ እንድየ ከምዚ ነበይ ተኽሉ ኣጋጢምዎ ዝቐነየ። ከምኡ ኣጋጢመና ኣብ ተሰነይ ብራዘረይ ንእሽተይ ሓወይ ሰብ ሃሪምልና፣ ዕርቂ ጌርና ገለመለ። ድሮ እኮ ሕጂ 4 ዓመት ድዩ? ሓምሻይ ዓመቱ ይኸይድ ኣሎ። 2021 ወርሒ 10 ኣብ ተሰነይ ሰብ ሃሪምልና። ኣይ ዘመን እዚኦም። ሄይ። ዕርቂ ጌርና ሕጂ፣ ገንዘብ ከዓ ጋር ነብስኻ 800,000 ተባሂልና። 800,000 ከዓ ኣቦይ ልዕሊ ዓቕሙ ኮይንዎ። ላዕልን ታሕትን ኢሉ 200,000 ከፊሉ። ሕጂ 600,000 ተሪፍዎ። ሕማቕ እዩ ደሎ ብሓፂሩ። ይኾነ ጓለይ ደው ኢሉ፣ ዝኾነ ሓግዙኒ በልዮም። ዓቕሉ ኣበይ ድዩ ቀቲልዎ? ኣበይ ድዩ ቀቲልዎ? ኣበይ ቀቲልዎ? ኣብ ተሰነይ። ኣብ ኤርትራ እዩ? ኣብ ኤርትራ እዩ፣ ኣብ ተሰነይ። እሞ እቲ ደቆቶ፣ እቲ ወዲ ሓውኺ ተኣሲሩ ደሎ? እወ፣ እቲ ብራዘረይ ተኣሲሩ ን25 ዓመት ኢሎሞ። ወይለይ። እንታይ ደኣ 25 ተኣሲሩ ዳ እንታይ ደኣ ግበሩ ብኹም ኣለዉ ዳ? ከምዚ ዝመስለኒ እንተ ደኣ ዕርቂ እቲ ገንዘብ እንተ ደኣ ተኸፊሉ፣ ኣረኣያ ይገብርሉ እዮም መስለኒ። ኣሃ፣ እቲ መንግስቲ ወላ ከምኡታት እዩ ወይለይ፣ ወይለይ፣ ወይለይ። ያ። ከምኡ እዩ ኤሪትሪ። ኦኬ። ሕጂ ድሓር ኣብ መወዳእታ ናብቲ ሓገዝ ክንሕግዘክ እንድሕር ተኮይንና፣ መጀመርያ ጽንዓት ሃቦ ነቶም ዝሞቱ፣ ንዓኹም ከዓ፣ ኣኻእሎ ይሃብኩም። ኣሜን፣ ኣሜን። ከቢድ እዩ፣ ኖ? ከቢድ እዩ። ያ፣ ናይ ግን ብሓቂ። እንድሕሪ ኣብ መወዳእታ ክትሕገዝኒ ክደሊ ክደለኺ፣ ስድራ ክትሕግዚ፣ ብቪድዮ ኢኺ ግን ክትመጽእ ትፈልጢ ኢኺ። ያ፣ ማሺ ደሓን ችግር የብሉን። ምሻለኪ መን ከም ምዃንኪ ሰብ ክፈልጥ ኣለዎ። ያ። ሶ፣ እቲ ሓውኺ ተኣሲሩ ኣሎ። እዎ። መን ዳ ኢኻ ሓሳዳ ሓቶም ዘሎ? ስድራ መወቲ። ሶ፣ ስድራ መወቲ ንምንታይ ኢሎም ክሓሳዳ ሓትዎ? ነቲ ሓውኺ፣ ቁሩብ ክጎድልሉ መታን ካብቲ እስር ቤት? እዋይ፣ ኣብ ከምዚ ሰሊ ሓወይ ብዙሕ ኣፍልጦ የብለይን፣ ግን ኣነ ከምታ ትመስለኒ፣ ዕርቂ ምስ ገበሩ ስድራይ ተረዲእካ፣ ዕርቂ ምስ ገበሩ 800,000 ከም ዝተባሃሉ። Okay, but why is the reason? So, 800,000 እንድሕር ተኸፊሎም እቲ ሓዊ ክወፅእ ድዩ? ያ፣ እዎ፣ ይወፅእ እዩ። No፣ ኣብዚ ኣይድግፍን እየ። ሰብ ደቐተለ ክወፅእ የብሉ ባህለይ ኣነ። ኣብዚ ክሕግዝ ኣይደልን እየ። ምኽንያቱ ሓወኹ ሰብ እንድሕር ተቐቲሉስ ገንዘብ ከፊልካ ካብ እስር ቤት ተውፅኦ፣ this is ገበን። This is ኣብ ልዕሊ ገበን ገበን። ሕጂ ብዚኣ ኣነ ኢደይ ከወጡ ኣይደልን። I'm sorry. You know፣ እቶም ጋር ድሓትኹም ዘለዉ ድሕሪ ኣብ መወዳእታ ንወድኹም ካብቲ እስር ቤት ምውፃእ እንድሕር ተኮይኑ ነቲ ሓውኺ፣ this is ገበን። ሰብ ዝቐተለ ክወፅእ የብሉን፣ you know። ግቡእ መቕፃዕቲ ክወስድ ኣለዎ። ወላ ሓውኺ ኹን ወላ ደይ ሓውኺ ኹን። I believe ኣብ ሕግታት እቲ ሰብ ህይወት ደጥፈአ ናቱ መቕፃዕቲ ክወስድ ኣለዎ። ብምንታይ ክመሃር ዳ እሞ? ሕጂ ንስኹም እንታይ ኢኹም ትገብሩ ኣለዉ? ስድራኺ ገንዘብ ሂቦም ነቲ ገበን የሸፍንዎ ኣለዉ ማለት እዩ። So I don't believe ኣብ ገንዘብ ከፊልካ ንገበነኛ ክትጣበቐሉ፣ I don't believe ኣብዚ ከምዚ ዓይነት ስራሕ። So ኣብዛ ጉዳይ እዚኣ ኢደይ ኣይትወላን፣ I'm sorry። ኣይትሓዝለይ። I'm just straight, you know። ኣነ ነብሰይ ከም ምዃኑ፣ ውሽጠይ መን ከም ምዃኑ፣ እንታይ ዓይነት ትደሊ ይፈልጥ እየ። ከምዚ ኢለ ምዝራበይ maybe ንዓኻ ሰንብደ ክኸውን፣ but፣ ሓንሳብ ሓንሳብ እቲ ሓቂ ልብኻ ትንክፍ እዩ። ግን it's a reality። ንገበነኛ ብገንዘብ ኣይተውፅኦን ኢኻ። ኢላ ክእሰር ተኮይኑ ሓውኺ፣ ግን እቶም ስድራ ዝርብሹኹም ተኮይኖም፣ ገንዘብ ስደዱልና ድዩ whatever ዝብል ተሎ፣ ኦኬ፣ ኣብኡ፣ like, you know፣ ከምዛ ባባ ተኽሉ ዝሓገዝናዮ፣ እዚ ምስ ናይ ባባ ተኽሉ ዝተኣሳሰር የብሉን። ባባ ተኽሉ ነዚ ወዲ ከውፅእ ካብ እስር ቤት ኣይኮነን ዝሰርሕ ዘሎ። ተረዲኽኒ? ያ። ባባ ተኽሉ፣ like፣ ክትከፍሎ ኣለካ፣ you know፣ ወድኻ ስለ ዝገበሮ ክትከፍለና ኣለካ ስለ ዝተባሃለ እዩ። ሕጂ እዚ ትብልዮ ዘለኺ ግን ሓውኺ ካብ እስር ቤት ክጎድለሉ whatever ተኮይኑ እዚ ገንዘብ ሃቡና ንሕና ኸ እንታይ ዝበሃል እዩ ስለ ዝኾነ ነብሰይ ኣይገብረሉን እዚ። ምስ ምኽንያቱ ዝነብረሉ ዘለኹ ዓለም ከምኡ ኣይሰርሕን እዩ። No? ብኸመይ ባበላ፣ ብኸመይ ይብሉ ከለዉ? They ask you ብኸመይ? ማለት ብኸመይ? I don't know። ብኸመይ፣ like፣ ብኸመይ ክወፅእ ደሊኹሞ? ዋይ ክወፅእ ደሊኹሞ? ድሕሪ ሰብ ቀቲሉ ደኣ ከይከውን። ናይ ምውፃእ ኣይኮነን እኳ እንደዛርበን ዘሎ ሰሎ ሓወይ፣ እቲ ገንዘብ ክኽፈል ከም ዘለዎ እሱ ደኣ። Yeah, but why እዩ እቲ ገንዘብ ክኽፈል ዘለዎ? ሪዝን ኣለዎ መኽፈል ኖ? ተረዲኽኒ? ኣሰት ሰኽማር እንድሕር ሓውኺ ንኣብነት ሰብ ቀቲሉ ንሓውኺ ካብ እስር ቤት ንክውፅእ ወይ ነቲ ዓመታት ንክጎድሎ እንተኮይኑ this is ገበን, you know? So እቲ እንታይ ክትገብሪ ኣለኺ? ነቲ ናይ ሓውኺ ገበን ተጓድሉ ኣለኺ ገንዘብ ከፊልኪ ማለት እዩ። But this is እንታይ ዝበሃል ኮይኑ ይስምዓንን፣ እንታይ ዝበሃል፣ how to say it፣ ፍትሓዊ ኮይኑ ይስምዓንን you know? እቲ ገበን እንድገበረሲ like ክትሽፍኖሉ የብልካን፣ ናይ ካልእ ሰባት ኣርኣያ ስለ ዝኾነ ማለት እዩ። So ገንዘብ ዘለዎስ ክወፅእ ክእል እዩ ማለት እዩ ከፊሉ whatever። ንዕርቂ እዩ ዝኸውን። No፣ ንክወፅእ ወይ ክጓደለሉ እኮ እያ ትብለላ ባዕላ ስለ ድበለት እያ እኮ ኣነ። ሓቀይ እንደ ሓፍተይ? ኩሉ ኩነታት ኣረድእዮ፣ ኩሉ ኩነታት ኣረድእና ብሉ ከለዎ ደጉደልክለይ ኣለክ ድዩ? ወይ ኣዘራርባ ክእለት ደይብላ ስለ ዝኾነ እዩ ገለ። እወ እሱ ደኣ ብዙሕ ክእለት ናይ ዘረባ የብለይን ድዩ ሰሎ ሓወይ? ያ። እሱ ንባዕሉ እቲ ብራዘረይ እኳ ኮነ ኢሉ ይኮነን ሰብ ቀቲሉ፣ ሓደጋ እዩ ወሪድዎ። ከመይ ማለት እዩ ሓደጋ? ሓደጋ ደኣ ከምዚ ሰቲኻ ገለ ምሽ ትበኣስ ናይ ንእስነት ንሕትካ ገለ። ዋ፣ እዚ ሓደጋ እዩ። ሰቲኻ ምስ ተባኢስካ ሰብ ቀቲልካ ሓደጋ እዩ እዚ? እንታይ ትብለኒ? ወላ ነቲ ገበን ዲኹም ትሽፍኑ ህዝብና? እንታይ ናይ ምንታይ ሓደጋ ደኣ? እንድሕሪ ሰትዩ እንድሕሪ ኣብ ዘይመውዓል እዩ ድውዕል ተሎሲ ናይ ምንታይ ሓደጋ እዚ ደኣ? ሓደጋ ከመይ ይፈልጥ ከለኻ ዲኻ? ተረዲእክሎ ዲኻ ዮሃና ሓፍተይ? ሓደጋ ማለት ሳክት ሰትዩ ገለ ኢልካስ ነቲ መስተ ብሳክት ሰትዩ ገለ ህይወት ሰብ እዩ ድሕልፍ ዘሎ። ብሳክት ሰትዩስ ገለ ኢልክ ትሽፍንዮ ኣለኺ። ታፕታፕ ጋይስ ባ ታፕታፕ and coupling everything። እንታይ እዮም ዝብሉ ዘለዉ? ጥዕና ኣለዎም ድዩ? ተረዲኽኒ ዮሃና ሓፍተይ? ያ። ሓደጋ ማለት እንታይ ማለት እዩ? ተረዲእክሎ ብሓደጋ? ከምዚ ብውሽጢ ተዛርበኒ ኣይምኽኣልካን ሰሎ ሓወይ? ዳው ፀገም የለን፣ ብውሽጢ ፀሓፍለይ። ብውሽጢ እንታይ ዝበሃል ንገብር እሞ ኣነሲ ኖ ኢሎም ኢሎምስ ክሰምዕዎ እዮም። እቲ ሓሳብሲ ኢሎም ኢሎምሲ they just came here ገለ ኣብ ውሽጢ ድቕይሮ የብለ። ኣብ ውሽጢ ከምዛ ድብለክ ዘለኹ ድብል ከምዚ ብውሽጢ ልስሉስ ኣይኮንኩ ብደገ።